Time the far right. ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒተይ እዩ። ሎሚ እውን ከም ወትሩ ዓበይቲ ዜናታት ብደረጃ ኤውሮጳ፣ ብደረጃ ዓለም ዓቢ ትርጉም ዘለዎም ክንርኢ ኢና። መቸም ህዝቢ ኤውሮጳ ስቕ ኢሉ ኣይኮነን መራሕቱ ክዕንድሩሉ ዘፍቅድ ዘሎ። ስጉምቲ ክወስድ ይፍትን ኣሎ እዩ እቲ ህዝቢ። እቲ ጸገም ጥራይ እንታይ እዩ? ዘዝተመርጸ ወይ ዘዝተኣልየ መራሒ እውን ተተጠውዩ ኣብ ካልእ ትካል እናመጸ ሓላፊ ስለ ዝኸውን ዘሎ እዩ ጸገም ኮይኑ ዘሎ። ሕጂ ድማ ሓደ ዓቢ ትጽቢት ተገበረሉ፣ ብኩሉ ድማ ቆላሕታ ተገይሩሉ ዝነበረ ምርጫ ናይ ፈረንሳ ብደስደምም መንገዲ ተዛዚሙ ኣሎ። እቶም ብድሕሪ መጋረጃ ነዘን ሃገራት ዘመሓድሩ ዝነበሩ ድማ ድቃስ ለይቲ ዝስእንሉ መድረኽ ተፈጢሩ ኣሎ። ከም ዝብለኩም ግን ኣገይን የማናይ ክንፊ ወይ ከዓ ፋር ራይት ወይ ከዓ ጫፍ የማን እዮም ተመሪጾም እዮም ዝበሃሉ፣ ግን ኣብቲ ፖለቲካዊ ኣካይዳ ናቶም፣ ኣተሓሳስባ ናቶም ምስቲ ናይ ጸጋም ወይ ምስቲ ዝነበረ መንግስቲ ብዙሕ ካብኡ ዝፍለ ኣተሓሳስባ ከም ዘይብሎም እዩ ዝንገር ዘሎ። ኣብነት ሕጂ ተዓዊቱ ዘሎ እዚ ናሽናል ራሊ ዝበሃል ኣብ ፈረንሳ ክንሪኦ ኢና። ኣዝዩ ዘገርም ዓይነት ዓወት እዩ ተዓዊቱ ዘሎ ዝበሃል ዘሎ። ለትስ እንታይ ምዃኑ ኩሉ ግን ክንሪኦ ኢና። ብዕምቆት ክረአ ክፍተን እዩ። እንታይ እዩ እቲ ዓወት ዝበሃል ዘሎ? ብደረጃ ኤውሮጳ ከ እንታይ ይግበር ኣሎ? ብፍላይ ብደረጃ ኤውሮጳ ዝግበር ዘሎ ሓንቲ ሓጻር ቪድዮ ኣላትኒ፣ ተስፋ ዝህብ እዩ። ግን ኣገይን ብቐሊሉ እቲ ዝድለ ዘሎ ዓወት ክብጻሕ ከም ዘይክእል ኢና ንርኢ። ምኽንያቱ ኣብቲ ውግእ ዘሎ ረብሓን እቶም ሰብ ንውግእ ዝደልዩ ዘለዉ ዘለዎም ጽልዋን ብቐሊሉ ክትኣልዮ ትኽእል ስለ ዘይኮነ። Okay, so what are we talking about? መጀመርያ በዚያ እስከ ንጀምር። ከም ወትሩ ላይክ ግበሩ፣ ሰፖርት ግበሩ፣ ኮሜንት ድማ ግደፉ። A high turnout is being reported in France, where millions have voted in snap parliamentary elections that could bring great uncertainty to the nation and to Europe. For the first time, the far-right National Rally Party of Marine Le Pen has a chance to become the largest in a vote that could see support for President Emmanuel Macron's centrist bloc dwindle. Following this developing situation, we have two correspondents covering. So ከምዚ ንሪኦ ዘለና ሓደ ስናፕ ኢሌክሽን ዝበሃል ኢማኑዌል ማክሮን ናይ ፈረንሳ፣ በቲ ናይ ፈረንሳ መራሒ ኣው ፕሬዚደንት ማለት እዩ፣ ኣብ ዝሓለፈ ናይ ኤውሮጳዊ ሕብረት ምርጫ ብዝተገበረ እቶም የማናይ ክንፊ ብዘሰንብድ መንገዲ ስለ ዝተዓወቱ ከይተረድኦ ወይ እውን እቲ ህዝቢ በቲ ዘጋጠመ ስዕረት ብጣዕሚ ስለ ዝሰንበደ ንሱ ከምኡ ድማ እቶም ህዝቢ ከምኡ ሰንቢዶም ዘለዉ መሲልዎም ሕጂ ተሰናቢዶም ከለዉ ምርጫ እንተኣዚዘ ምናልባት ተመሊሶም ነቲ ናትና ፓርቲ ኣብቲ ሃገራዊ ባይቶ ይመርፁና ኸውን ብዝብል ካልኩሌሽን ኣብዚ እዋን እዚ ዓቢ ነቐፌታ ኣምፂኡሉ ዘሎን በቲ ሩሊንግ ክላስ ወይ ከዓ በቲ ፖለቲካዊ ኤሊት ዓቢ ፀገም ፈጢሩሉ ዘሎን ሚስካልኩሌሽን ወይ ጌጋ ንባብ፣ ንመን የመሓድሩ ኣለዉ፣ እቲ ህዝቦም እንታይ ዓይነት ኣካይዳ ኣለዎም ጠቕላላ ከም ዘይፈልጡ ዘተንብህ እዮም ዝብልዎም ዘለዉ። እንተዝፈልጥ ነይሩ ቅድሚ ክልተ ሰሙን ንየማናይ ክንፊ ዝመረፀ ህዝቢ ካልእ ህዝቢ ድዩ ክመፅእ ደልይዎ? እሞ ከዓ ብቐሊል ዘይኮነ ብዕብይ ዝበለ ጋፕ ነቲ ናሽናል ራሊ ዝመረፀ ከመይ ገይሩ እዩ ኣብ ውሽጢ ክልተ ሰሙን ሰለስተ ሰሙን ተገምጢሉ ከምዚ ዓይነት ካልእ ምርጫ ክመርፀሉ ልክዕ ከምቲ ቀደም ዝመረፅዎ ተመሳሳሊ ሕጂ ድማ ከምኡ እዮም ክመርፁ ክኢሎም። እቲ ምርጫ ድማ እንታይ ይብሉ ነይሮም ቅድሚ እዚ እንታይ ሽሙ ምኻዱ ሰብ ክመርፅ ኣይኮነን ሃንደበት ስለ ዝተገበረሉ ገለ ይብሉ ነይሮም። ዝለዓለ ተርንኣውት ወይ ከዓ ሓደ ዓብዪ ብዙሕ ህዝቢ ዝተሳተፎ ምርጫ ድማ እዩ። So መጀመርያ እቲ ምርጫ እሞ ንረዳእዮ ብካርታ ጌርና ክንርድኦ እንታይ እቲ ዓወት ኣጋጢሙ ዘሎ ዝበሃል ዘሎ። And this is, of course, just an estimate of the first round, but you do get an idea. I mean, this is here, the far right, and at the moment of June 2024, when Emmanuel Macron dissolved parliament, they had 88 seats in parliament. So that is a huge, huge, huge jump for the far right. This is Emmanuel. So ኣብዚ ረእይዎ ሕጂ እቲ ኣጋጢሙ ዘሎ ንምርድኡ ማለት እዩ። ቅድሚ እዚ ምርጫ ምክያዱ እዞም ናሽናል ራሊ ዝበሃሉ ዘለዉ ማሪ ለፔን ከምኡ ድማ ነዚ ጆርዳን ባርዴላ ፕራይም ሚኒስተር እውን ክኸውን ዝኽእል እዩ ዝበሃል ዘሎ ጽንሕ ኢልና ንሪኦ ኢና። ናቶም ፓርቲ ክንደይ መናብር ነይርዎ ኣብቲ ባይቶ? 88 መናብር ነይርዎ። ኣብዚ ሕጂ ዝተመረፀ ኸ ካብ 230 ክሳብ 280 መናብር ክሕዝ ከም ዝኽእል እዩ ዝበሃል ዘሎ። ዓቢ ዓወት ምዃኑ ትሪእዎ ኣለዎም። ካብ 80 ከባቢ ብኣርባዕተ ዕፅፊ ወሲኹ መፂኡ ኣሎ ማለት እዩ። እዚ ድማ ነቲ ሩሊንግ ክላስ ወይ እውን ነቲ ናይ ማክሮን ስልጣን ወይ እውን ነቲ ናይ ማክሮን ሓይሊ ኣብ ፅፍዒትን ማህረምትን ኣውሪድሉ ኣሎ ዝበሃል ዘሎ። ኦኬ፣ እዚ እቲ ናሽናል ራሊ ክበሃል ከሎ፣ እቲ ካልእ ፓርቲ ኸ፣ ብፍላይ እቲ ናይ ማክሮን ከ እንታይ ኣጋጢምዎ ረኣዮ ሕጂ። Huge, huge, huge jump for the far right. This is Emmanuel Macron's parliamentary majority, presidential majority, and at the moment of dissolution, they had more or less, we'd say, 250 seats if you count also the other parties that had joined with his political party. So you really get an idea of how high the far right has gone, how low Emmanuel Macron has gone in these estimates. So ኣብቲ ዝነበረ ከዓ ረኣዩ። ሕጂ እቲ ብጫ ትሪእዎ ዘለኹም ድማ ናይቲ ማክሮን ፓርቲ ማለት እዩ። እቲ ቱጌዘር ፕሬሲደንሻል ማጆሪቲ፣ እቲ ማጆሪቲ ዝነበሮ ፓርቲ ካብ 250 መናብር ዝነበሮ ናበይ ወሪዱ ኣሎ? ካብ 70 ክሳብ 100 ትሪእዎ ኣለኹም። ካብ 250 መናብር ናብ 70 ክሳብ 100 መናብር። ምክንያቱ ስለምንታይ ካብ 70 ክሳብ 100 ይብሉ ኣለዉ? ስለ ዘይተወደየ ሰከንድ ራውንድ ኣለዎም። ኣብ ገለገለ ዝተረፉ ስለ ዘለዉ፣ እቲ ዝተወደአ ነገር ኣይኮነን ዘሎ፣ ካልኣይ ራውንድ ክህልዎም እዩ። ስለዚ እንታይ ንርኢ ኣለና? የማናይ ክንፊ ብዓብላሊ ነጥቢ ብዓብላሊ ሓይሊ ተመሪፁ ከም ዘሎ። So ማክሮን እዛ ኩላ ዝግዕራ ዝነበረ ሰራዊት ክእቱ እየ፣ ነፈርቲ ኩናት ክሰድድ እየ፣ ሚልዮናት ክህብ እየ፣ ራሻ ክሰዓር ኣለዎ፣ ኣሃ እገዳ ከነውርድ ኢና፣ ኩላ እዛ ዝብልዋ ዝነበሩ ናይ ጀርመን ቻንስለር ከምኣ ይግዕር ነይሩ። ብርቱዕ ዝኾነ ፅፍዒት ወሲዱ ተመሊሱ። እንተኾነ ካብቲ ጌግኡ ክመሃር ድዩ መመሊሱ ንዩክሬን ክንሕግዝ ኢና፣ ኣሃ ነፈርቲ ክንሰድድ ኢና ዶ ዋላ ነፈርቲ እኳ ኣይበለን፣ ግን ስቲል ኣብቲ ናይ ሓገዝ መዛሙር ኣብኡ እዩ ጠጠው ኢሉ ዘሎ። ስለዚ ለውጢ ክገብር ኣይረኣናዮምን። በቲ ድማ ንሪኦም ዘለና እቲ ህዝቢ ድማ ኣኣብ ዝኸድዎ ቤላ ገይሩ የስምዖም ኣሎ። ነቲ ዝኸድዎ ዘሎ ጠቕላላ ከም ዘይደልዮ፣ ዩክሬን ዝበሃል ቶፒክ ንዓታቶም ዝምልከት ከም ዘይኮነ፣ ብጉዳይ ናይ ሃገሮም ፎከስ ክገብሩ ከም ዝግባእ፣ ጉዳይ ናይ ራሻ ንዖም ዝምልከት ከም ዘይኮነ፣ ግን እቶም ኣብ ላዕሊ ዘለዉ ብኣሜሪካ ስለ ዝምርሑ ዘለዉ፣ ህዝቢ ኣሜሪካ ካብቲ ኩናት ረብሕ ድዩ ኮይኑ? ኖ፣ ኣይረብሕን እዩ። ኣብ ኣሜሪካ ግን እቲ መንግስቲ ብኮርፖሬሽን ዝመሓደር ስለ ዝኾነ፣ ንረብሓ ናይተን ኮርፖሬሽንስ፣ ክንደይ ከ ኣለዋ ኮርፖሬሽንስ ውግእ ዘይድግፋ፣ እዚ ውግእ ዘይድግፉ ካምፓኒታት ኣለዉ፣ ግን ነቲ ፖለቲካ ዘመሓድርዎ ዘለዉ ወይ ተቆፃፂሮሞ ዘለዉ ሓይልታት ኩሉ ግዜ መን እዮም ዝበሃሉ? እቶም ናይ ውግን ሚሊታሪ ኢንዳስትሪያል ኮምፕሌክስ ዝበሃል ቃል ተሰሚዕካ፣ ንሳቶም እዮም ነቲ ፖለቲካ፣ ነቲ ሚድያ ኮንትሮል ገይሮሞ ዘለዉ። ንሶም ዝደልይዎ እዩ ድማ እናተገበረ ዝኸይድ ዘሎ። This is a new Popular Front, so that is that left-wing coalition encompassing parties from the hard left, but also the Socialist Party. They are again projected about 125 to 100. ነዚ የማናይ ክንፊ ንምብዳህ ተባሂሉ ሓድሽ፣ ኩላቶም እቶም ብፀጋም ዘለዉ ሊበራልስ ናቶም፣ ግሪንስ ናቶም፣ ኮሚኒስትስ ናቶም ኩሎም ተኣኪቦም ድማ እንታይ ኮይኖም ኣለዉ? ሓያለ መናብር ሒዞም ኣለዉ። ካብ 125 ክሳብ 165 መናብር ክሕዙ ከም ዝኽእሉ፣ ጠቕላላ ክንደይ መናብር ኣሎ ንብል ኣለና? 577 መናብር ዘለዎ ምርጫ እዩ ዝካየድ ዘሎ ናይቲ ባይቶ ማለት እዩ። So መን እዩ እቲ ዝያዳ ተዓዊቱ ዘሎ ኣብዚ ተሪእና፣ ዳርጋ ናብ ፍርቂ፣ ብፍላይ ክሳብቲ 280 ተበፂሖም፣ ብርግፅ ናብ ፍርቂ ዝኣተወ ናይቲ መናብር ተቆፃፂሮሞ ከም ዘለዉ፣ ከባቢ ፍርቂ ናይቲ መናብር ሒዞሞ ከም ዘለዉ፣ እዚ ናሽናል ራሊ ወይ ድማ የማናይ ክንፊ ዝበሃል። ስለዚ ፖለቲካ ምሉእ ብምሉእ ክቆፃፀርዎ ከም ዝኽእሉ፣ ኣብቲ ፖለቲካ ድማ ተሰማዕነት ክህልዎም ከም ዝኾነ እዩ ዘርእየካ ኣብዚ ማለት እዩ። And 65 seats. So a very, very different looking National Assembly according to these first round estimates. It is, just to get the perspective of this, Deepti, as well. ካልእ ኣብዚ ክንሪኦ ዘለና፣ ኣብዚ ምናልባት እቶም ሪፐብሊካንስ ገለ ዝበሃሉ እውን ሳምሃው ምስዚኦም ፋር ራይት ዝብልዎም ዘሎ፣ ፋር ራይት እኳ ኣይኮኑ፣ ሰንትራል ራይት ዝጅምር ኣሎ ክሳብ ፋር ራይት ግን ዝዝርጋሕ። ስለዚ ዋላ እቲ ሪፐብሊካን እውን ምስኦም ክሕወስ ስለ ዝኽእል፣ ንሱ እቲ ኣላያንስ ተፈጢሮም ኣብሶሉት ማጆሪቲ ክህልዎም ከም ዝኽእል፣ እዚ ማጆሪቲ እዚ ድማ ድሌቶም ዓይነት ሕጊ ከተኣታትዉ፣ እንታይ ዓይነት ፖሊሲ እዮም ከዝደልዩ፣ እንታይ እዮም ክገብሩ ዝደልዩ፣ ሓደ ካብቲ ኣጀንዳ ናቶም ማሪ ለፔን፣ ኣብቲ ታሕቲ ትሪእዎ ዘለኹም ናይቲ ፓርቲ ንነዊሕ እዋን ሓላፊት ዝነበረት፣ ቀንዲ ግን ኣብዚ እዋን እዚ ነቲ ፓርቲ ሪቫይታላይዝ ወይ ከዓ ሓድሽ ኤነርጂ ወይ ሓድሽ ተቐባልነት ከም ዝረክብ ዝገብሮ ዘሎ እቲ ጆርዳን ባርዴላ ዝብል እዩ። ምናልባት ንእሽተይ ኢንተርቪው ናቱ ከምፅኣልኩም እየ because it's important ከማን ብዛዕባኡ ኣፍልጦ ክህልወና። ተመሳሳሊ ናይ ካልኦት እውን ከርእየኩም ስለ ዝኾንኩ እየ እዚ ቅሩብ ኣብዚ ክዛረብ ከሎ ሓንቲ ቪድዮ ኣላትኒ ንስማዕ እየ እስኪ። Fellow citizens, in the capital, in the mainland, and on our foreign overseas territories. Today, on the first round of voting, the French people answered the call of the vote with the highest level of voting participation in the last 40 years. So እዚ ትርእይዎ ዘለኹም ናይቲ ናሽናል ራሊ ፍሮንት ፔጅ ወይ ከዓ ቀዳማይ ዝረአ ዘሎ ሰብ እዩ። ወዲ 28 ዓመት ጆርዳን ባርዴላ ይበሃል። ፕራይም ሚኒስተር እውን ክኸውን ዝኽእል እዩ ዝበሃል ዘሎ። So ከም ንሪኦ ዘለና ናቱ ፓርቲ እንታይ ኢሉ መጀመርያ ከምዚ ንሪኦ ዘለና ኣብዚ ምርጫ እዚ ኣብ ዝሓለፈ 40 ዓመት ተራእዩ ዘይፍለጥ ብዝሒ ህዝቢ፣ ሰብ ስለ ዘይመፀ ኣይኮኑን ተመሪፆም ዘለዉ፣ ካብ ብዝሒ ህዝቢ እዩ ዝብል ዝለዓለ ነጥቢ ረኺቦም ወይ ተቐባልነት ረኺቦም ዘለዉ። ዝያዳ ድማ ብምንታይ እዩ? እቶም ኩሎም ጀነሬሽን ናይ ቲክቶክ ንዑ እዮም መሪፆም ዘለዉ። እዚ ድማ ነቶም ሩሊንግ ክላስ፣ ነቶም ብድሕሪ መጋረጃ ነቲ መንእሰይ ከምዘየድምፅ፣ ኣብ ፖለቲካ ከምዘይግደስ ገይሮም ኣልዮሞ ነይሮም። ኣብ ኬንያ ንሪኦ ዘለና፣ ኣብ ካልእ ሃገራት ንሪኦ ዘለና ተርእዮ ኢና ንርኢ ዘለና። እቶም መንእሰያት ድሮ እቶም ዓበይቲ ነቲ ነገራት ጠማዚዞም ንውግን ወረ ውግን ዝጥቀምሉ ዝነበሩ ነቲ ፖለቲካ፣ እቶም መንእሰያት ካብ ውግእ ረብሓ ከም ዘይብሎም፣ ህይወቶም ድማ እናኸፍአ፣ ተማሂሮም ኣይተማሂሮም ዕድላት ከም ዘይብሎም፣ ቁጠባ ናይ ሃገሮም ናበይ ይኸይድ ከም ዘለዎ ይርእይዎ ኣለዉ። ንዓታቶም ብዝሰማማዕ መንገዲ ድማ ነቲ ፖለቲካ ይከታተልዎ ኣለዉ። ስለዚ እቶም መንእሰያት ብብዝሒ መፂኦም ነዚ ሰብ እዚ ተቐቢሎማ። ኣብዚ ግን ንፁር ክኾነኩም ዝግባእ ሓደ ካብቲ ናይዚ ፋር ራይት ከም ፖለቲካዊ መጎስጎሲ ናቶም ስደተኛታት ዓድና በሊዖማ እዮም ዝብሉ። ስደተኛታት ዓድና ወሪሶሞ፣ ተወሪስና ኢና ንሕና ኣብ ዓድና ዋላ ሓንቲ ይተረፈናን ዝተረፈ የብሉን፣ ዓድና ተቐይሩ እዩ ዝብል ጎስጓስ እዩ ዘለዎም። ምናልባት ነዚ ክንነግር ከለና ነዚኣ ከይበልኩ ክሓልፍ ኣይደልን እየ ብፍፁም። ስደተኛ እንድሕር ኮይንካ ህይወትካ ቀሊል ክኸውን ኣይኮነን። ከም ስደተኛታት ህይወትና ክቐልል ኣይኮነን። ኦፍ ኮርስ ኣነ ብዚ ሕጂ ስደተኛ እየ ዝብል እምበር ስዊሳዊ እየ። ስለዚ ስደተኛ እውን ኣይኮንኩን። ግን እቲ ስደተኛ ዘለዎ ብሕጂ ወረቐት ናይ ስደት ዝሓስብ ዘሎ ድማ ኣይትሕሰቦ ጥራይ ክብሎ ዝደሊ። እዛ ክፋል እዚኣ ንፅርቲ ክትከውን ኣለዋ። ስደተኛ ኮይንካ ሎሚ ኣብ ኤውሮጳ መፂኻ ወረቐት ክትረክብ ፍፁም ኣይከኣልን እዩ ክብለካ ኣይክእልን እየ፣ ግን ኣዝዩ ከቢድ እዩ ክኸውን፣ ኣዝዩ ከቢድ። ምክንያቱ ብጣዕሚ ብጣዕሚ ፅልኣት ናይ ስደተኛ ኣብ ዝነገሰሉ፣ እቶም ንስደተኛ ብፍፁም ክብሪ ክንህብ የብልናን ዝብሉ፣ ክንጥርዝ ኣለና ዝብሉ እዮም ዝዕወቱ ዘለዉ ንክትፈልጡ። I hope, I wish somebody ነዚ ክፋል እዚ ናብ ኤርትራ ኣብፂሑ ነቲ ሰብ ይነግሮም ይኸውን ወይ ነቲ ኣብ ኣፍሪቃ ዘሎ ይበፅሖ ይኸውን። ኤውሮጳ በዚ ንሪኦ ዘለና ምርጫ ኩናት ናይ ዩክሬን ኣሰልቺና ኣይኮነን ዝብል ዘሎ። ቀዳማይ ነዞም መራሕቲ ናቱ ዝፀልኦም ዘሎ ኣብ ልዕሊ ስደተኛታት ዕሙት ዝኾነ መንገዲ ይኽተሉ ኣለዉ ስለ ዝብል እዮም። ብጀካ ስደተኛታት ንዓድና ብስደተኛታት መሊኦሞ ንዓና ዕድል ከሊኦምና ኣብ ዓድና ክንከብር ኣይከኣልናን እዮም ዝብልዎም ዘለዉ። ስለዚ እዚ ንሪኦ ዘለና ድማ ሓደ ካብቲ ቀንዲ ኣገዳሲ ናቱ ስደተኛ እንድሕር ኮይንካ ወይ ብሕጂ ክስደት ትሓስብ ዘለኻ ኣይትሕሰቦ ጥራይ ክብለካ ዝኽእል። ኣብ ኤውሮጳ ቦታ ክህልወካ ኣይኮነን። ኣሜሪካ ዝገደደ ዶናልድ ትራምፕ እዩ ዝመፅእ ዘሎ። ዲፖርት ክንገብር ኣለና፣ ዶብ ናትና ክንዓፁ ኣለና፣ መንደቕ ዓቢ ክንገብረሉ ኣለና፣ ነቶም ኣትዮም ዘለዉ ድማ ክንጥርዞም ኣለና ንዓዶም ዝብል ፖለቲካ ዶናልድ ትራምፕ ክዕወት እዩ። ኣብ ኤውሮጳ ድማ ተመሳሳሊ ኢና ንርኢ ዘለና። ስለዚ ናይ ስደት ሓሳብ ዘለካ ክሰርሕ ኣይኮነን። ቅድሚ ሕጂ ዝነበረ ኣከባብ ክቕፅል ከም ዘይኮነ ኢና። ዋላ ናይ ዩክሬን ስደተኛታት ክመልሱ እዮም ዝሓስቡ ዘለዉ። Today, the French people took responsibility. They honored our democracy, and I would like to thank them for that. Once again, 3 weeks after the European elections, which led to the calling of these snap legislative elections, the response is unequivocal and the message is clear, calling for change. Yeah, exactly. So ኣብቲ ናይ ኤውሮጳ ምርጫ ብዝተገብረ ሃንደበታዊ ዘይኮነሲ ንፁር ዝኾነ መልእኽትን ንፁር ዝኾነ ኣረኣእያን ኣብቲ ህዝቢ ከም ዘሎ፣ ስለዚ ካልኣይ ግዜ ክንዕወት ከለና ሃንደበት ዘይኮነ ህዝቢ ዝደልዮ ዘሎ ንፁር ፃውዒት ከም ዝኾነ፣ ስለዚ እቲ ክግበር ለውጢ ይደሊ ከም ዘሎ፣ እቲ ህዝቢ ርኡይ ለውጢ ይደሊ ከም ዘሎ፣ ስለዚ መሪፅዎም ኣሎ ህዝቢ። እዚኣቶም ርኡይ ለውጢ ክገብሩ ክኽእሉ ኣለዎም። እንታይ ዓይነት ርኡይ ለውጢ? ኣብቲ ፖሊሲ ክቕይሩ ኣለዎም። ገለ ገለ ኮሜንቴተርስ ከም ዝብልዎ ዘለዉ ግን ብፍላይ ካብ ፋር ራይት እዚኣ ማሪ ላፔን ትበሃል ነቲ ናይ ኔቶ ከም ትድግፎ ዘላ፣ ነቲ ኩነታት ናይ ዩክሬን እውን ምቅያር ክትገብር ከም ዘይትኽእል፣ ኣብ ብዙሕ ነገራት ምስቲ ካልእ ብድሕሪ መጋረጃ ዘመሓድር ዘሎ ተሰማሚዓ ከም ዘላ እዩ ዝንገር ዘሎ። ብሕጂ ክንርእዮ ኢና ነቲ ኩሉ ፕሮሚስ ዝኣትዉ ተኣምኮ ክገብርዋ ዝኽእሉ። ኣነ ዝርዳእኒ ንስደተኛታት ምጥራዝ ጥራይ እምበር ኣብቲ ካልእ ብዙሕ ለውጢ ከምፅኡ ዝኽእሉ ይመስለኒ። ፈረንሳ ብፍላይ ዋላ እቲ ቁጠባ ክቕይሮ ኢሉ እንተገዓረ እዚ ሓድሽ መፂኡ ዘሎ ክገብሮ ዝኽእል የለን። እቲ ቁጠባ ናይቲ ሃገር messed up ኮይኑ ዘሎ እዩ። ብጣዕሚ ተጠናኒጉ ዘሎ እዩ። ጥሮታ ናቶም ኣብ 62 ዓመት ድዮም ዋላ ኣብ 64 እዮም ዝወፁ ዘለዉ። ንዑ ሰፖርት ዝገብር ኢኮኖሚ የብሎምን። ካብ ኣፍሪካ ኩሉ እቲ ዝምዝምዝዎ ዝነበሩ ይጥረዙ እዮም ዘለዉ። ስለዚ ፅልዋ ናቶም እቲ ካብ ምዝመዛን ገለን ዝመፅእ ዝነበረ ክፋል ናይቲ ሃብቲ እናጠፍአ እዩ ዝኸይድ ዘሎ። ኣብ ኣፍሪካ ድማ ብሕጂ ከይዶም ክምዝምዝሉ ዝኽእሉ ዕድል ክህልዎም ኣይኮነን። All in all ምናልባት ኣብቲ ኣብ ኤውሮጳ ዝገብርዎ ዘለዉ ኣካይዳ ክቕይሩ ክኽእሉ ኾን እዮም፣ ግን እቲ ቁጠባ ናይቲ ሃገር ርኡይ ለውጢ ከምፅእ ይኽእል እዩ ዝብል እምነት ግን የብለይን። ንመለስ ሕጂ ብዚ። Just to get the perspective of this to you as well, when we're looking at, you know, the Fifth Republic, since Charles de Gaulle, we had two parties. We had the Gaullists and you had the Socialists. And in 2017, suddenly Emmanuel Macron comes along. They have a majority, have 350. They can work out a presidential majority. They need 289, go to 2022. They suddenly have ሕጂ ብኢንተርናሽናል ዓይንኻ ከመይ ይረአ ኣሎ? ድሕሪኡ ኣብ ናይ ዓዲ እንግሊዝ ዘሎ፣ ናይ ኣሜሪካ ዘሎ፣ ኣብ ኤውሮጳ ዘሎ፣ ብሓፈሻ ድማ ኣብ ዲሞክራሲ ኣጋጢሙ ዘሎ እምነት ብሓደ ዓቢ ስኮላር ዝተገልጸት ክንሰምዕ ኢና። It was very much precedented for the national. Let's just get to this victory because it was very much precedented for the National Rally going into this vote. How does it set us up then for the second round of voting as well? Well, yeah, as you say, this was broadly in line with what we've been expecting. The polls coming into today showed that Le Pen was running kind of mid-30s, Macron struggling to get up to 20%. I think the main lesson for investors from what we've seen tonight is that the tail risks of the far left party making gains and being in a position to influence the government, that seems to be off the table. And also the upside scenario of Macron somehow or other being able to defend. So ከም ንሪኦ ዘለና ኦልሬዲ ኣብ ዝሓለፈ ክልተ ሰለስተ ግዜ ፖልስ ተገይሩ ነይሩ፣ መጽናዕቲ ተገይሩ ነይሩ። እዚ ፓርቲ እዚ ራይት ዊንግ ክዕወት ምዃኑ ንጹር እዩ ነይሩ። ልክዕ ከምቲ ዝነበረ ድማ ተዓዊቱ ወፂኡ። ኣብዚ እዋን እዚ biggest loser ማክሮንን ናቱ ፓርትን እዩ ኮይኑ ዘሎ። ኣብቲ ቁጠባ ድማ የማናይ ክንፊ ኩሉ ግዜ እቲ ቁጠባ ወይ ከዓ ስታክ ማርኬት እቲ ማርኬት ዝበሃል ፖዚቲቭ ሪኣክሽን እዩ ዘለዎ ንየማናይ ክንፊ። እቲ ማርኬት ንመን እዩ ዝፀልእ? መብዛሕትኡ ግዜ ነቲ ሌፍት እዩ ዝፀልእ፣ ነቲ ፀጋም እዩ ዝፀልእ። ምክንያቱ ብዙሕ ሶሻል ፕሮግራምስ ስለ ዝሓትት፣ ሶሻል ፕሮግራምስ ከዓ ኣታዊ እንተዘይብሉ እቲ ቁጠባ ካበይ ኣምፂና ኢና ክንከፍሎ ዝብል እምነት ኣሎ። እቶም ኮርፖሬሽንስ ኣብ ልዕሊ እተን ዓበይቲ ትካላትን ቢልዮነራትን ታክስ ንኸይገብሩ ድማ ታቦ ወይ ከዓ ክልኩል ስለ ዝኾነ መንግስቲ እሶም ስለ ዝቆፃፀርዎ እሱ ክግበር ኣይክእልን እዩ እምበር ነዞም ኩሎም ቢልዮነራት ክላስ ካብ ነፍሲ ወከፎም ከ2% ታክስ እንተዝገብሩ ኣብ ሓፂር ግዜ መዓት ቢልዮናት ክእክቡ ምኽኣሉ፣ ነቲ ቁጠባ ናይቲ ሃገር ድማ ብቐሊሉ ክዕርይዎ ምኽኣሉ፣ ነቲ ሶሻል ስትራክቸር ክዕርይዎ ምኽኣሉ። እንታይ እዮም ግን ዝገብሩ? ንዓታቶም ገዲፎም ካብቲ ድኻ ካብ 20% ናብ 30% ክነደይበ ኢና ይብሉ። ምክንያቱ ውሑድ ገንዘብ ስለ ዘለዎ ብዙሕ ንክረኽቡ ካብ ኩሎም ማለት እዩ። ኣብ ክንዲ ካብቶም ቢልዮነራት ካብ 1% ናብ 2% ወይ 2% ወይ 3% ኣብኦም ተወሲኽካ መዓት ገንዘብ ኢኻ ትረክብ። ምክንያቱ ሃብታማት ስለ ዝኾኑ ግን again system ኣብ ኢዶም ስለ ዝኾነ they don't do that. And his own control of the parliament, that's off the table as well. So the question is now, can Le Pen win a majority next week, or do we go into some kind of gridlock? How should we be factoring in the political risk that could arise from that Sunday vote as well, especially when in combination we also have the UK general election? Yes, there's a lot of voting going on this week. I think that the main issue for investors really is what happens to the French budget. Even Macron has been struggling to bring down the deficit. The EU has started the excessive deficit procedure against France in the last couple of weeks. So that is the risk. The main fear would be for an emboldened far right to come in and start imposing all sorts of unfunded spending plans. That's what we saw with Liz Truss in the UK. And Rishi Sunak on Thursday is going to find out the So ብሓፈሻ እንታይ ዝብል ዘሎ ነቲ ቁጠባ እዚ ምርጫ እዚ ብኸመይ ክጸልዎ ይኽእል ኮይኑ ተሪፉ ግን ነቲ ዘሎ ሲስተም ድሮ ብዙሕ ዕዳ ዘለዋ ሃገር እያ። ኣብ ኤውሮፓዊ ሕብረት ድማ ነቲ ዕዳ ቁፅፅር ንክትገብር ፀቕጢ ይግበረላ ኣሎ። ገለ ነገር ክትገብር ነይርዋ። But it's yet to be seen እንታይ ዓይነት ለውጢ ክገብሩ ከም ዝኽእሉ። እንታይ ከርእየኩም ደልየ ናይ ዩኬ እውን እግረ መንገደይ ክርእዮ እየ ቅድሚ ካብቲ ቶፒክ ምሕላፈይ ብዛዕባ ናይ ኣሜሪካ ቅድሚ ምስጋርና። Let's have a look into ካልእ ናይ ሓንቲ ርእይቶ ክበኩም እየ ድሕሪኡ ናብቲ ናይ ኤውሮፓ ናይ ዩኬ ከዓ ክንሰግር ኢና። Anne Elizabeth Motet that specializes in international affairs. She's now joining us live from Paris. Madam Motet, bonjour. Good to see you and welcome. What, in your view, is that one deciding factor in these polls? In this vote, I think essentially it's rejection of President Macron. which was hastened by the fact that he dissolved the National Assembly after the European elections vote. The European elections vote was not a national vote, it was a vote. So ብሕፅር ዝበለ እንታይ ኢላ፣ እዚኣ ምርጫ እዚኣ ሓንቲ ዲሳይሲቭ ፋክተር ዝነበረት፣ ሓንቲ ኣገዳሲት ፋክተር ዝነበረት፣ ናብዚ ዝረኣናዮ ማክሮን ነቲ ዝነበረ ባይቶ ኣፍሪሱ ሓድሽ ክገብር ከሎ ኮምፕሊትሊ ፅፍዒት ከም ዝሃብዎ፣ ሪጀክሽን ናቱ ምዃኑ፣ እዚ ሕጂ ንሪኦ ዘለና ውፅኢት ናቱ ሪጀክትድ፣ ህዝቢ ፈረንሳ ከም ዝነፀጎ እዩ ዘርእየና። Fans of the National Rally. But just to say, just to briefly tell you that this party, founded in 1972 as the National Front, led by Jean-Marie Le Pen, had members of the Waffen-SS, beginning to see the fruits of their labours. And Bernard, as you've been speaking, our audience has been looking at pictures. It certainly looks like quite a spirited scene there at the National Rally headquarters. What does this result mean for them? How significant is this? They'll be very pleased. This is what the exit polls were predicting. So እዚ እቲ ኤግዚት ፖልስ ወይ ከዓ እቲ ዝረአ ዘሎ ሶፋር ካብቲ ዝወፅእ ዘሎ ሓበሬታ ንዑ ኮንፈርም ዝገብር ኢና ንርኢ ዘለና። ሕጂ እንታይ ክንርኢ ኢና? ናብተን ካልኦት ሃገራት ክንሰግር ኢና። ቢኮዝ ሓንቲ መጀመርያ ክንሪኣ ደልየ ዘለኹ፣ ኣብ ዩኬ ለንቀነ ምርጫ ክካየድ እዩ። እንታይ ተባሂሉ ኣሎ እስከ ረእዩ። The UK election just days away now, and opinion polls suggest the UK is headed for its first change in government in 14 years. If the polls prove accurate, the Labour Party under Keir Starmer could take power, and with that may come a shift of priorities and policy from the right to the centre-left. A dominant period of government for the left of centre party ended after the premierships of Tony Blair and Gordon Brown. Since then, the ruling Conservative Party has had five leaders. So ከም ንሪኦ ዘለና ኣብ ነዊሕ እዋን መንግስቲ ናይ ዓዲ እንግሊዝ ብየማናይ ክንፊ ወይ ከዓ ኮንሰርቫቲቭስ እዩ ዝመሓደር ነይሩ ኢኻ ትብሎ። ግን ኣብ ዓዲ እንግሊዝ እንድዒ ነቲ ውሽጣዊ ፖለቲካ ካልእ ክትዛረብ ትኽእል ኢኻ። እንተ እቲ ዘለዎም ኣረኣእያ ኣብ እቲ ሕጂ ክልተ ሌበር ፓርቲ and እቶም ኮንሰርቫቲቭስ እንዲዮም ዝግበሩ ዘለዉ፣ ብዙሕ ለውጢ ኣብ ፖሊሲ፣ ብፍላይ ክልቲኦም ወገን ነቲ ውግእ ኣብ ዩክሬን ዘሎ ክሳተፉ እዮም ዘሊ። ስለዚ ኣይ ቲንክ ኣብኡ ክመፅእ ዝኽእል ለውጢ ዘለ ኣይመስለንን። ኣይናይ ካብኦም ተመሪፁ ምናልባት ነቲ ውሽጣዊ ፖለቲካ ካብኡ ናብኡ ቁሩብ ትለይ ክቀያየር ይኽእል ይኸውን። ግን ኣይ ቲንክ ዳት ካንትሪ ክሪኦ ከለኹ ኣነ በዚ ዝዕዘቦ ዝኾነ ይኹን ናይ ፖለቲካዊ ለውጢ ክፈትሖ ዝኽእል ሽግር ዘለዋ ኣይመስለንን። ናይ ዩኬ ኢዝ ፕሪቲ ማች ኩነታታ እናኸፍአ ዝኸደ እዩ ዝመፀ። እንተመፀ መንግስቲ ይቐይሩ፣ ፕራይም ሚኒስተር ይቐይሩ፣ ኣይ ዶንት ቲንክ እቲ ፀገም ናይቲ ሃገር ፊክስ ክኸውን ዝኽእል፣ ብፍላይ ካብ ኤሮጳ ምውፅኦም ነቲ ዘለዎም ቁጠባዊ ይኹን ኩሉ ነገር መሊሱ ኣብ ሽግር ይእትይዋ ነቲ ሃገር ክንሪኦ ከለና። And then ኣብዚ ዝሓለፈ ዓመታት ብፍላይ ካብ ብሬግዚት እንተትሪኦ መዓት ፕራይም ሚኒስተራት እዮም ዝቕይሩ ዘለዉ። ዳርጋ መን እንታይ ኮይኑ ኣሎ ንክትከታተሉ ከማን ከቢድ እዩ ካብቲ ሃገር ወፃኢ። ግን ከም ንሪኦ ዘለና ሕጂ እቲ ድሕሪ ጎርደን ብራውን ዝበሃል እቲ ሌበር ፓርቲ ንነዊሕ ዓመታት ካብ ስልጣን ተኣልዩ ነይሩ። ሕጂ ናብኡ ክምለስ፣ ናብ ስልጣን ክምለስ እዩ ዝበሃል ዘሎ። ግን እቲ መራሒ ናቱ ዘሎ ድማ፣ እቲ ፕራይም ሚኒስተር ክኸውን እዩ ዝበሃል ዘሎ ድማ፣ ዋላ ሓንቲ ፍልልይ ኣብ እስራኤል ዘለዎ ውግእ ካብቲ ካልእ ዝፍለ መርገፂ የብሉን። ኣብ ዩክሬን ዘለዎ ካብቲ ዘለዎ ዝፍለ መርገፂ የብሉን። ስለዚ ኩሉ ብኩሉ ዝኾነ ለውጢ ክገብር ዝኽእል ኣይመስለንን። ኣብቲ ውሽጣዊ ፖለቲካ ናቶም ምናልባት ፀጋም ስለ ዝኾነ፣ ሰንተር ሌፍት ስለ ዝኾነ፣ ሜይቢ ሶሻል ሰርቪስስ ገለገለ ኣብታት ኢንቨስት ክገብር ክኽእል ይኸውን። ግን ምስ ዘለዎም ቁጠባዊ ፀገም ግን ዓቕሚ ከሎ ድዩ ከምኡ ክግበር? We will see. David Cameron, Theresa May, Boris Johnson, Liz Truss, and the incumbent Rishi Sunak. But since 2019, the last general election, the Conservative Party's grip on power has weakened. Less than 5 years ago, Boris Johnson was elected in a landslide with a majority of 80 seats. But since then, scandals and allegations of mismanagement have rocked Westminster. Prime Minister Johnson quit in 2022 on the back of a Partygate report that found he misled Parliament over COVID lockdown parties at 10 Downing Street. His replacement, Liz Truss, resigned after just 44 days in office, prompted by an economic plan that sent financial So እቲ ብልሽውናን ግዕዝይናን ሕማቕ ምሕደራን ሕማቕ ቀዳምነታትን ናይቶም ፕራይም ሚኒስተራት ትርእይዎ ኣለኹም። ዳርጋ እቲ ቦሪስ ጆንሰን ዝበሃል ሓደ ካብቶም ዕቡዳት መራሕቲ ናይ ኤውሮጳ ዝነበረ እዩ። ነዚ ኲናት ናይ ዩክሬን እውን ገለ ካብቶም ነቲ ስምምዕ ሰላም ክፈርስ ዝገበረ ሰብ እዩ። ግን በቲ ኮይኑ በቲ ከምዚ ንሪኦ ዘለና ኩሉ እቲ ኣካይዳ ናይቲ ሃገር ኣይጠዓየን ዘሎ። markets into a tailspin. And since then, the Conservatives have been on the back foot, leading to incumbent Rishi Sunak surprising many by calling an election back in May. We will have a general election on the 4th of July. This election will take place at a time when the world is more dangerous than it has been since the end of the Cold War. The election on July the 4th is a straight choice between Conservatives and Labour, and a straight choice between carrying on with the chaos, the division, and the failure of the last 14 years, or turning a page and rebuilding the country. Anyway, ከምዚ ንሪኦ ዘለና I don't think እቲ ኩነታት ናይቲ ሃገር ብቐሊሉ ክስገር ዝኽእል ኣነ ክሪኦ ከለኹ። ኣብዚኣ ሓንቲ ናይ ኤውሮፓ ክንርኢ ኢና ድሕሪኡ። ኣብ ኤውሮፓ ደረጃ እዞም የማናይ ክንፊ ጠቕላላ ቦታ ስለ ዝስእኑ ዘለዉ ሓድሽ መንገዲ ይደልዩ ኣለዉ። Nationalist parties from Austria, Hungary and the Czech Republic have formed a new far-right group in the European Parliament. እዞም ፋር ራይት ዝበሃሉ ወይ እውን እዞም የማናይ ክንፊ ኣብቲ ፖለቲካ ናይ ኤውሮፓ ሕብረት ብዙሕ ስልጣንን ብዙሕ ተሰማዕነትን ስለ ዘይብሎም ድሮ ሓደ ኣላያንስ ፈጢሮም ኣለዉ። መን እዮም እሶም ከዓ? ናይ ኦስትሪያ፣ ናይ ቼክ ሪፐብሊክ፣ ናይ ቼክ ድዩ ዋላ ያ ናይ ቼክ ይመስለኒ፣ ከምኡ ድማ ናይ ሃንጋሪ ቪክተር ኦርባን ማለት እዩ። ሰለስቲኦም ኮይኖም ሓደ ይገብሩ ኣለዉ። ኖርማሊ ጥልያንን ፈረንሳን ክስዕባ ይኽእላ ነይረን፣ ኣብኡ ግን ብድሕሪ መጋረጃ ዘመሓድሩ ስለ ዘለዉ ኣብ ከምዚ ዓይነት ናይ ፋር ራይት ዩኒቲ ክግበር ኣይደልዩን እዮም። Hungarian Prime Minister Viktor Orban launched the new Patriots for Europe party along with Austrian politician Herbert Kickl and Czech Andrej Babis. The announcement was made a day before Hungary takes over the European Union's rotating presidency for 6 months. So እዚ ንሪኦ ዘለና ድማ መን እዩ ዝዕወት ዘሎ ኣብዚ እዋን እዚ? ነዛ ዓመት እዚኣ ሮቴቲንግ ፕሬሲደንሲ ናይታ ሃገር ሃንጋሪያ ክትከውን። ስለዚ እዚ ሓድሽ ኮሌሽን ኮይኑ ዘሎ ኣብ መንጎ እዚኦም ሰለስተ ሃገራት ብየማናይ ክንፊ ዝመሓደራ ዘለዋ፣ ድሮ ሕጂ ፈረንሳ ጆይን ክትገብሮም ትኽእል እያ። ምናልባት we don't know ናይ ፈረንሳ እዘን ዓበይቲ ሃገራት ዋላ ጆርጅያ መሎኒ እውን እኮ ፋር ራይት እያ ትበሃል፣ ግን ኣብቲ ፖለቲካ ተሪኢኻዮም ግን ምስቶም ፀጋም ኣብቲ ኩሉ ውግእ ክዋስኡን ክስዕስዑን ኢኻ ትሪኦም። Presidency for 6 months. Az európai emberek három dolgot akarnak: békét, So እንታይ ይብላ ኣሎ? ኤሮፓ ሰለስተ ነገር እዮም ዝደልዩ ዘለዉ ኣብዚ እዋን እዚ። ሰለስተ ነገራት፣ ሰለስተ ነጥብታት ንደሊ ኣለና ኣብ ኤሮፓ ኢሉ። ሓደ ሰላም ንደሊ ኣለና፣ ረይዎ፣ ሰላም ንደሊ ኣለና። ካልኣይ ኦርደር፣ ስርዓት ንደሊ ኣለና። ሳልሳይ ድማ ምዕባለ ወይ ከዓ ዴቨሎፕመንት ንደሊ ኣለና። ስለዚ ፒስ፣ ኦርደር ኤንድ ዴቨሎፕመንት ኢና ንደሊ ዘለና ኣብ ኤሮፓ። እዚን ሰለስተ ነጥብታት እየን ዝድለያ ዘለዋ። ቀዳመይቲ ፒስ ኢሉ ኣሎ። ናይ ብሓቂ ድማ ትኽክለኛ ዘረባ እዩ። እንታይ ከለና ይብላ ኣሎ ሕጂ ኣብ ኤሮፓ ዘሎ ንሕና ረኺብናዮ ዘለና ድማ ኣብ ብራስልስ ወይ ከዓ እቲ ፖለቲከኛታት ዝህቡና ዘለዉ ድማ እንታይ ኢሉ ገሊፅዎም ኣሎ ኣብዚ? ውግእ፣ ስደተኛ፣ ከምኡ ድማ ስታግኔሽን፣ ዋር፣ ማይግሬሽን ኤንድ ስታግኔሽን እዩ ዝህበና ዘሎ ኤሮፓዊ ሕብረት ምባል ነቲ ኤሮፓዊ ሕብረት ክላስ ዘሎ ብፅኑዕ ብፍሉይ ክነቕፎን ክዝልፎን ኢና ንርኢ ዘለና። ሕጂ ቅድሚ ናብ ካልእ ነዊሕ ከይደ ኣለኹ ናብ ኣሜሪካ። Another extraordinary moment in the 2024 election cycle, with Democrats in a state of crisis after President Joe Biden delivered a disastrous debate performance that fueled voters' top concerns about his age and ability to serve another 4 years in office. ኣብ ኣሜሪካ ድማ ድሕሪ እቲ ጆ ባይደን ምስ ዶናልድ ትራምፕ ዝገበሮ ዲቤት ወይ ከዓ ክትዕ ኣብቲ ዴሞክራቲክ ፓርቲ ብጣዕሚ ራዕድን ስንባደን ሽበራን ፈጢሩ ከም ዘሎ፣ ምክንያቱ ነዚ ሰብ እዚ ሒዝና ኣብ ምርጫ ከይድና ክንዕወት ኣይንኽእል ኢና፣ ወላ እውን እንተተዓወተ እዚ ሰብ እዚ 4 ዓመት ከመሓድር ኣይክእልን እዩ ዝብል ድምፂ ዝብል ኣረኣእያ እናበርትዐ ይኸይድ ኣሎ፣ ክዓብስዎ ኣብ ዘይክእሉ ደረጃ። ስለዚ እቶም ናቱ ደገፍቲ፣ እቶም ናቱ ፈተውቲ፣ እቶም ናቱ ብፅቡቕ ዘልዕልዎ ዝነበሩ ሚድያታት ኮምፕሊትሊ ነቲ ኩነታት እቲ ራዕዲ ከም ዘለዎም ዘርኢ ምልክታትን ፕሮግራማትን ይገብሩ ኣለዉ። Not since the first Nixon-Kennedy debate in 1960 has a debate had as much potential to shake up a presidential race. This morning, there is widespread panic within the Democratic Party and questions about whether the president should drop out of the race. I think it was a disaster. I think it was, like, maybe the worst debate I've ever seen in my entire life. I do think people feel like that we are confronting a crisis. So ከም ንሪኦ ዘለና እቲ ህዝቢ፣ እቲ ፖለቲካል ኤሊት፣ እቲ ዶነር ክላስ ኩሉ ብናይ ጆ ባይደን ፐርፎርማንስ ወይ ከዓ ብቅዓትን ዓቕምን ደረጃ ኣካላውን ኣእምራውን ጥዕና ዓቢ ስግኣት ከም ዝተሰምዖ፣ ነዊሕ እዋን ከምዚ ነዊሕ ቻለንጅ ኮይኑ ይነበረን። ነታ ሰዓትን ፈረቓን ድያ ገለ እንተሪኢኻያ ግን ምሽ ብሕጂ ክምረፅ እዚ ሰብ እዚ የመሓድራ ምህላው እቲ ሃገር፣ እዚ ፕሬዚደንት እዚ ዘመሓድራ ዘሎ ዓለምና ናበይ ክትከይድ ከም ትኽእል፣ እንታይ የጋጥማ ከም ዘሎ ወላ ሓንቲ፣ ወላ ወዲ 2 ዓመት ክፈልጦ ዝኽእል ኩነታት ኢና ንርኢ ዘለና። ጆ ባይደን ብጣዕሚ ሕማቕ ከም ዘሎ፣ እቲ እርጋን ከዓ ፍሉይ ኣብኡ ዝጀመረ ኣይኮነን። ሰብ ኩሉ ይኣርግ እዩ። ኣብ ከምዚ ደረጃ ወዲቑ ከሎ ሰብ እቲ ዝለዓለን ዝኸበደን ስራሕ እንተሂብካዮ፣ ሓደ ካብቲ ቀልጢፉ ዝእርጎ ዘሎ ድማ እቲ ስትረስ ናይቲ ስራሕ እዩ። ምክንያቱ ናይ ኣእምሮ ፀገም ወይ ዋላ እዚ ዲሜንሽያ ድዩ ገለ ዝበሃል ሕማማት፣ ናይ ርእሲ ሕማም ድዩ ገለ ካብ ስትረስ እዩ ዝመፅእ። እቲ ስራሕ እቲ ዘለዎ ድማ እቲ ዝዓበየ ስትረስ ዘለዎ ስራሕ ጥራይ ዘይኮነስ እቲ ዝዓበየ ስትረስ ክፈጥር ዝኽእል ኩነታት ኣብ ዘለዎ ግዜ እዩ ፕሬዚደንት ኮይኑ ዘሎ። ስለዚ ሕማቕ እንተሎ ጥዕንኡ ብኩሉ ሕማቕ ክኸውን እዩ። ምክንያቱ መዓልታዊ ጭንቀት ዘለዎ፣ ስትረስ ዘለዎ፣ ሕማቕ ዘለዎ፣ ኣሜሪካ ትወድቕ ኣላ፣ በዚ ትሰዓር ኣላ፣ በዚ ፀገም የጋጥማ ኣሎ፣ ብኩሉ እያ ትወድቕ ዘላ። ስለዚ ኣብ ከምዚ ዓይነት ዓለም እንድሕር ዘመሓድር ኣሎ ምስቲ ኩሉ ዘሎ ፀገማት ናይ ግድን እዩ ናይ ኣእምሮ ሓይሊ እናደኸመ ክኸይድ። ስለዚ nothing surprising. Going to be discussion about whether he should continue. At first it was shocking, then it was scary, then it was sad, and by the end it was absurd. Is the riskiest path sticking with Joe Biden, or is the riskiest path saying we want someone else? And anybody who says that that is not a tough call right now is full of On Friday. So ትሕቶ ሕጂ ሓድሽ ሰብ ደየድልየና ዋላ ምስዚ ክንፀንሕ ንኽእል፣ ምስዚ ክንቅፅል ዝብል፣ ምስዚ ክንቅፅል ኢና ምባል ኣነ ብጣዕሚ ደሰንብደኒ። ምክንያቱ እዚ ሰብ እዚ ኣብቲ ሲስተም ዋላ ድምፂ ሰሪቖም ተዓዊቶም ኸ እንታይ እያ ክትከውን ዓለምና ኣብዚ ግዜ እዚ ማለት እዩ? ካብዚ ዘለናዮ ዘይኮናስ ዝገደደ ህይወት ኢና ክንነብር። ዳርጋ ነቲ ሃገር ዘመሓድር ዘሎ እቲ ኣንቶኒ ብሊንከን ዝበሃል እንድዩ። ንሱ ድማ ድሮ ዲፕሎማሲ ናቱ እንታይ ከም ዝኾነ ንዓለም ኣርእይዋ ኣሎ። ኣብ እስራኤል ዘሎ ኩነታት 10 ግዜ ናብ እስራኤልን ናብ ዓረብን ከይዱ ዝኾነ ነገር ክፈትሕ ዘይክእል፣ እንትርፎ ክሽንክር እንተዘይኮይኑ ክፈትሕ ዘይክእል መራሒ ምዃኑ ኢና ርኢናዮ። ስለዚ ኣብ ዩክሬን ይኸይድ፣ ነገራት ይሽንክር እምበር ክፈትሕ ኣይትሪኦን ኢኻ። ብጀካ ነቲ ኩናት ከም ዝናዋሕ ምግባር ካልእ ዝኾነ፣ ምክንያቱ ኣብተን ናይ ኣፅዋር ዘፍርያ ብአን ዝመፀ ስለ ዝኾነ፣ ረብሓ ናይተን ካምፓኒታት ጥራይ ስለ ዝኾነ ቀዳምነት ናቱ ነታ ኮንቲነንት ኣብ ዓዘቕቲ ሽግር ጥራይ ክእትዋ ዝኽእል እዩ። Friday, in a stunning move, the New York Times editorial board called on President Biden to serve his country and drop out of the presidential race. NBC News has learned that President Biden is expected to address his campaign with his family at Camp David. That's according to five people familiar with the matter. Now, he and First Lady Jill Biden arrived there late last night to join their children and grandchildren in a trip planned before Thursday's debate. The campaign was always going to be a topic of conversation, but now on So ከም ንሪኦ ዘለና በጃኻ ተኣለ፣ ንስኻ ነዛ ሃገር ተገልግላ እንተደሊኻ ካብቲ ቦታኻ ካብዚ ተሓሲብካ ዘለኻ ተኣለ እዮም ዝብልዎ ዘሎ። ስለምንታይ ግን ከምኡ ይብሉ ኣለዉ ትፈልጡ ዶ? ክሳብ ኣብዚኣ ነጥቢ እዚኣ ስለምንታይ ኣብፂሖሞ? ኣሜን ሕጂ ድዩ ሃንደበት ከም ዝኾነ ፈሊጦ ማለት እዩ። እቲ ህዝቢ ኣይፈለጦን ክኸውን ይኽእል እዩ። እቶም ኩሎም ብድሕሪ መጋረጃ ዝዛረቡ ዘለዉ ፅቡቅ ገይሮም እዮም ዝፈልጡ። ስለዚ ዝዛረብዎ ዘለዎ ገይም እዩ። እንታይ እዮም ገብሩ? በቃ ከምዚ ፀቕጢ ከም ዝገብሩሉ ገይሮም ካልእ ክእትዉ ስለ ዝደልዩ ዘለዉ እዩ። እዚ ኸ እንታይ እዩ? ኣብ ክንዲ ሰብ ዝመረፆ፣ ንኣብነት ኣብቲ ፕራይመሪ ዝበሃል ሰባት ምስኡ ተወዳዲሮም ንኸይዕወቱ ዓባቢሶም እዮም ኣሕሊፎሞ። ተረዲኦም ኣለኹም? ዓባቢሶም ዓባቢጦም እዮም ኣሕሊፎሞ። ብወግዒ ኣብ ህዝቢ እንተዝወርድ ነይሩ ኣብ ማይ ምተመረፀን ነይሩ። ስለዚ እንታይ እዮም ክገብሩ ደልዮም? ሰብ ዘይመረፆ ባዕሎም ጨውዮም ናብቲ ምርጫ ጥራይ ከቕርብዎ፣ ኣብቲ ምርጫ ድማ ብሓይሊ ገንዘብን ብሓይሊ ሚድያን ገይሮም ከም ዝዕወት ገይሮም ነቲ ፕሬዚደንትነት ክጭብጥዎ እዮም ዝፍትኑ ዘለዉ። ናይ ብሓቂ very very sick፣ ሕማቕ ዘሕዝን ኩነታት ኢና ንርኢ ዘለና ኣብ ኣሜሪካ። ፖለቲካ ናይ ኣሜሪካ ኣብቲ ዝረስሐን ዝተጨማለቐን ደረጃ ከም ዝበፅሐ ኢና ንርኢ ዘለና። But ክንሪኦ ኢና እቲ ኩነታት እንታይ ከም ዝኸውን ምስቲ ኩነታት። ስለዚ ሓደ ካብዚ ኣዘራቢ ዘሎ ነጥቢ ድማ እዚ እዩ። Undoubtedly, Thursday's debate will be front and center. Senior advisor Anita Dunn addressed the matter on Saturday. You all did not have any kind of conversations about, oh, should Joe Biden drop out of this race? The conversation that we had is, okay, what do we do next? Okay, that is, if there's one thing that we're about, it's, okay, as Barack Obama said, bad debates happen. They had a bad debate. What do we do next? And, you know, the president, above all, is focused on what do we do next? What do I need to go do? President Biden, who agreed to the earliest general election debate in modern political history, had one goal: to persuade voters who are skeptical about his age and fitness for office that he is up to serve another 4 years. Mr. Biden has consistently told voters, "Watch me." If I were to run, I think they're going to judge me on my vitality. Can I still run up the steps of Air Force Two? Am I still in good shape? Do I have all my faculties? Am I energetic? I think it's totally legitimate for people to ask those questions. This is for the voters to decide. Take a look. Look at me, see if I have the energy, see if I know what I'm talking about, and make their judgment. I think it's a legitimate thing to be concerned about anyone's age, including mine. I think it's totally legitimate. So anyway, እዚ ሰብ እዚ watch me እንድሕሪ ኮይና we watch you፣ ንርእየካ ኣለና፣ ንሰምዓካ ኣለና። በቲ ንሕና ንርእዮ ንሰምዖን ዘለና ድማ ጆ ባይደን ኣይኮነን ሃገር ከተመሓድር፣ ገዛኻ ከተመሓድር ከማን ከቢድ እዩ። ስለምንታይ ኣብቲ ዘለኻዮ ዕድመ ሰብ ክሕግዘካ፣ ሰብ ክድግፈካ፣ ኣብቲ እንዳ ዓበይቲ ድዩ ዋላ ብደቂ ደቅኻ ከቢርካ ኣብ ገዛኻ ኮፍ ክትብል፣ እሱ እዩ እቲ ዕድመ እቲ ክሳብ ኣብዚ ዘለኻዮ ደረጃ፣ ኣብ ዘበነ ሳልሳይ ኲናት ዓለም ዝንጸላለወሉ ዘሎ ዝለዓለ ስራሕ ሒዝካ ኣብ ጭንቀት ትነብረሉ ምኽንያት ክህሉ ኣይግባእን እዩ። ስለዚ እታ watch me ትብል እታ መልሲ ናታ ረኣዩኒ፣ ርኢኹም መልሲ ሃቡኒ ትብል፣ እዛ ኣነ ዝባ ዘለኹ መልሲ እንተዝህብዎ እቲ ዝሓሸ እዩ ነይሩ። ሓንቲ ክንሰምዕ ኢና፣ ድሕሪኡ ክንውድእ ኢና። Here's my take. Over the last 2 months, I've traveled around the United States and parts of Europe, often to talk about my new book, Age of Revolutions, which describes how we're living through a period of deep disruption in society, politics, economics, international affairs. I got the sense that people, even those well-off, even those educated, were unsettled by all these disruptions and quite fearful that they were leading us into darker times. So ሓደ ፍሬድ ዘካርያ ዝበሃል ሓደ ውሩይ ኮመንቴተር ወይ ከ ጆርናሊስት እዩ። እንታይ ዝብል ዘሎ፣ ኣብዚ ኤውሮጳን ኣብ ካልኦት ዓለማትን ኣብ ዝዞረሉ ዘለኹ ዝተዓዘብኮ ነገር እንተሎ፣ እቲ ኩነታት በዳሂ ኩነታት ክኸውን ከም ዝኾነ፣ ብሓፈሻ ብፍላይ ምዕራባውያን ሃገራት ኤውሮጳ ይኹኑ ካልኦት ዓቢ ስግኣት ይስምዖም ከም ዘሎን ነቲ ኩነታት ናቶም ኣብ ሓደጋ ወዲቑ ከም ዘሎን ብቓላቶም እውን ክገልጽዎ ጀሚሮም ከም ዘለዉ እዩ ዝነግር። Many of the questions at my book talks went something like, "Is there anything to be hopeful about these days?" After Thursday night's depressing debate, people are feeling more despair than ever. So I want to explain to you why, despite all the dangers, I remain an optimist. In Europe, many are fearful that a Trump victory in November could lead them into a new and dangerous world. They believe that America could turn its back on Europe, unraveling the continent's security. So ብሓፈሻ ምስቲ ኩሉ ዘሎ ጸገማትን ሕማቕን ንርእዮ ዘለና፣ ምስቲ ኣብ ኣሜሪካ ዘሎ ምርጫ ኣብ ግምት ኣእቲኻ፣ መብዛሕትኡ ሰብ ጸልማት እዩ ዝረኣዮ ዘሎ። ብፍላይ ኣብ ኤውሮጳ ዘሎ ድማ ዶናልድ ትራምፕ ስልጣን ተመጺኡ ካብቲ ኔቶ ክእለ ይኽእል ወይ እውን ነቲ ኔቶ ኣገዳስነት ከም ዘይብሉ፣ ተገዳስነት ናይ ኣሜሪካ ካብኡ ክኣልዮ ከም ዝኽእልን፣ ኤውሮጳ ድማ ምስ ፑቲን ኣብ ዕንደራን ኣብ ትዕቢትን ኣብ ባእስን ኣብ ፈኸራን ዘለዉ ንድሕሪት ተመሊሶም እንታይ ክገብሩ እዮም ወይ እውን ንቕድሚት በይኖም ክኸዱ ተኽኢሎም ይኽእሉ ድዮም ንዝብል ኣርእስቲ ድቃስ ለይቲ ከሊእዎም ዘሎ ንፖለቲከኛታት ናይ ኤውሮፓን ነቲ ኢሊት ናይ ኤውሮፓን ንሱ እዩ ዝብል ዘሎ። ስለዚ ሓደ ካብኡ። ስለዚ ብሓፈሻ ናቱ ትዕዝብቲ ክሪኦ architecture. As one European statesman said to me, "We in the West have lived in a stable, peaceful, open world, and we take it for granted. But we now face all these challenges, external and internal, and it can" ሓደ መራሒ ካብ ምዕራባዊ ዓለም እንታይ ኢልዎ? ንሕና ኣብ ሰላም፣ ርግኣት፣ ኣብ ክፉት ዓለም ንነብር ነርና። ብዋጋ ናይ መን? እዚ ኩሉ ምቾት ትገብሮ ዝነበርካ፣ እዚ ኩሉ ሰላም ናትካ ብዋጋ ናይ ካልኦት ሃገራት እዩ ነይሩ። ንካልኦት ሃገራት እናጸቐጥካ፣ እናኣገድካ፣ እናፈራራህካ፣ እናመዝመዝካ፣ እናጸፋዕካ እዩ ነይሩ። ሎሚ ግን እቲ ትጸፍዕዎ ዝነበርኩም መድረኽ እዩ ተቐይሩ እምበር፣ ካልእ መጺኡ ኣብ ዓድኹም ዝወረረኩም ሓይሊ የለን። ዝተንከፈኩም ሓይሊ የለን። እዚ ዘይርድኦም ሰባት እዚኣቶም፣ ዘይርድኦም ኣይኮኑን። ነቲ ዘረባ ጠማዚዝካ ንዓኻ ገበነኛ ክገብሩኻ እዮም ዝፍትኑ። ኤውሮጳ መጺኡ ዝወረሮም ሰብ ኣሎ? ኖ። ቻይና ይወረረቶም፣ ራሻ ይወረረቶም። ንራሻ ሕሉፍ ሓሊፎም ኣብ ኣፍንጫ ኒኩለራዊ ኣጽዋር ክተኽሉ ስለ ዝደለዩ ኣየፍቅደልኩምን እየ ስለ ዝበለቶም፣ ወይ እውን ዩክሬን ናጻ ሃገር እያ፣ ኣብ ዩክሬን መጺኹም ናይ ኔቶ ኣጽዋር፣ ናይ ኣሜሪካ ሚሳይላት ኣይተውርዱለይ ስለ ዝበለት እዩ እዚ ኩሉ መጺኡ። ስለዚ ብዛዕባ እዚ ኩነታት እዚ ንማንም ከሽቅቑ ኣይክእሉን እዮም። ኩሉ እቲ ዝገብርዎ ዝነበሩ ትዕቢት ካብ መጠን ንላዕሊ ደረጃ ስለ ዝሓለፈ ዝፈጠሮ ኩነታት እምበር ሰላሞም ዘረጎም። ቻይና እዚ 10 ግዜ መውፅኢ ኣፎም ገይሮሞም ዘለዉ። ቻይና ድዮም መራኽቦም ኣብ ኣፍ ደገ ኤውሮጳ ኣምፂኦሞ ዘለዉ? እሶም ዶ ኣይኮኑን ብመንገዲ ኔቶ ዶ ብመንገዲ ኣሜሪካ ዶ ኢሎም ንቻይና ኣብ ኣፍ ደገ ባሕራ ኣብ ትሽትሻ መፂኦም ዝዕንድሩ ዘለዉ? ስለዚ ናይዚኦም ፕሮፓጋንዳ ክንርዳእ ክንጥንቀቐሎም። All come apart. It can. The external challenges alone are immense. We are witnessing Russia, China, Iran, and now North Korea form an axis in opposition, both Yes, ሓደ ካብቲ ራዕዲ ፈጢሩሉ ዘሎ ድማ ናይዘን ኢራን፣ ቻይና፣ ሰሜን ኮርያ፣ ራሻ ዝምድናን ሓድነትን እዩ። to Western power and Western values. And yet, the return of great power competition is having an interesting effect. Western values and practices are often treated as ideals to be criticized by all for their shortcomings and hypocrisies. But increasingly, they have to be judged against the alternatives. If you don't like a world dominated by Western power and ideas, would you prefer Russian or Chinese ones? In a new poll commissioned by Ipsos and King's College London to coincide with my delivering this year's Fulbright Distinguished Lecture at Oxford, the shifting global mood is evident. Surveying nearly 24,000 people in 31 countries, the study found that people were thinking more seriously and critically of the growing power and influence of the autocratic powers. They saw Russia, China, and Iran as three of the four countries mostly using their influence for bad. ኩሉ እዚ ዝብሎ ዘሎ ሓቂ ንምዝራብ ኣነ ክኣምኖ ይደልን እየ። ኩሉ እዚ መፅናዕቲ ዝብልዎ ወላ ገለ ዝብልዎ ብዛዕባ ፖለቲካ ናይ ሃገራት ንነብሶም ንኣሜሪካ ንምፅብባቕ ዝበሃል እዩ። ቻይና፣ ህዝቢ ቻይና ጥራይ ዝፈርዶ፣ ህዝቢ ቻይና ድማ ኣፀቢቑ ይደልዮም፣ ህዝቢ ዓለም ድማ ይፈትዎም። ከም ናቶም ሲስተም ተገይሩ ድማ ድኻን ሃብታምን ኩሉ ፅቡቕ ይነብር፣ ሰላም ዘለዎ፣ ርግኣት ዘለዎ፣ ምዕባለ ዘለዎ፣ ምስ ካልኦት ህዝቢ ድማ ብማዕርነት ዝሻረኽ ሃገር ዝፀልኦ ሰብ የለን። ከም ኣሜሪካ ናይ ኣሜሪካ ነገር ዝመርፅ ሰብ ተሎ ግን ነግራም መዝማዚ ምስ ዝኸውን ጥራይ እዩ። ስለዚ ኣብዚኣ ደሓን ፕሬዚደንት ኢሳያስ ክገልፃ እዩ። ዝኾነ እሱ ሕጂ ከምኡ እናሃለዎ ኮላ ነቲ ረኣያ ንኣቶም እንታይ ኢሚኒቲ ፈጢርና ኣሎ። መናዓ በሃል ብዓረብ ፈጢርና ኣሎ። ምክንያቱ እታ ጉዳይ ናይ እገዳ ክቕሩብ ተንኪፍካ ነርካ ክቡር ፕሬዚደንት፣ እቲ ኣብ ልዕሊ ኤርትራ ክውሰድ ዝፀንሐ ናይ እገዳ ስጉምትታት ብመንፅር ኣህጉራዊ ሕጊ ፀወታ ናይ ዲፕሎማሲ ፀወታ ተወሰነ እምበር ሓቲትካ ኣረጋጊፅካ ብመርትዖታት ተወሰነ ውሳኔ ኣይኮነን። ቻይና እውን ንርእሳ ኣብስተይን ገይራ። ስለምንታይ ኣብስተንሽን? ኣብስተንሽን ሲ መመኽነይታ ክኸውን ኣይክእልን እዩ ወይ ምስምስ ክኸውን ኣይክእልን እዩ። ኣብስተይን ክትገብር እንድሕር ኮንካ ዘይተረጋገፀ ዘይበርሀ ኣገባብ ኣሎ እሞ ይብራህ ኢልካ እውን ክትሓትት ትኽእል ኢኻ። ተዘየሎ ኣብ ውሳኔ ክበፅሕ ከሎ መንጎ መንጎ መርገፂ እውን ኣይትወስድን ኢኻ። ምክንያቱ ክሲ እዩ። እስኻ ገበነኛ ኢኻ፣ ንሽበራ ወይ ቴሮሪዝም ትድግፍ ኣለኻ እንድሕር ኢልኒ ኣረጋግፀለይ በየና መንገዲ። ዋላ እቲ ሞራላዊ መልእኽቲ እውን ክመሓላለፍ እንድሕር ኮይኑ ብመርትዖታት ክረጋገፅ ክኽእል ኣለዎ። ሕጋውነት ናይ ዝኾነ ውሳኔ ብመርትዖታት ተረጋጊፁ ግቡእ ሕጋዊ መስርሑ ወዲኡ ዝሓልፍ ክኸውን ክኽእል ኣለዎ። ተዘየሎ በብውልቅኻ በብውልቅኻ ዝውሰን እገዳታት ሕጋውነት ክህልዎ ኢልካ ትዛረብ። ሕጂ ተመሊስካ ኣህጉራዊ ሕጊ እንታይ እዩ? ኣህጉራዊ ሕጊ እንታይ እዩ ዝብል? ኣህጉራዊ ሕጊ እንታይ ተመስረተ እዩ? ንዕኡ ዝእዝዙ ዓንቀፃት እንታይ እንታይ ዝብሉ እዮም? ብኸመይ ከመይ መንገዲ ኸ ሃገራት ልኡላውነቶም ሃገራዊ ድሕነቶም ከውሕሱ ምእንቲ ክምጉትሉ ይኽእሉ? ክምጉትሉ ዝኽእሉ መጋባእያ ኣሎ ድዩ? ካብቲ መጋባእያ ወፂኻ ዝግበር ውሳኔታት መን ዓገብ ክብሎ ይኽእል? የለን። እዚ ንሪኦ ዘለና ሕጊ ናይ ጫካ እዩ። ጃንግል፣ ናይ ጃንግል ሕጊ እዩ። ኣብ ግዜ ዝሑል ኩናት ዝነበረ ኩነታት እውን፣ እዚ ኣብ ዝሓለፈ 30 ዓመታት ተኻየደ ውሳኔታት ዋላ ምስ ዘይንፈትዎም ኩነታት እውን መፂኻ እንተሪኢኻዮ፣ ከምዚ ዝኣመሰለ ውሳኔ በየናይ መንገዲ ሓልፍ ኣሎ ኢልካ ክትሓትት ተኮይንካ፣ ልዕሊ ኩሉ እቲ መለክዒታት ንፁር ኮይኑ፣ ብኡ መጠን ሕጋውነት ኣለዎን የብሉን ኢልካ ክትማጎት ወይ ከዓ ናይ ሞራል ጉዳይ ኣለዎ ኢልካ እውን ትዛረብ። ሕጂ ምስዚ ዝኸይድ ዘሎ ናይ ዓለም ኩነታት ዝመፅእ ዘሎ ምቅያራት ንህዝብታት ዓለም እውን እናተጋህደሉ ከይድ ስለ ዘሎ፣ ካብዚ ናይ ጫካ ስርዓት፣ ናይ ጫካ ሕጊ ክወፅእ ክእል ኣለዎ እቲ ዓለም። ብዙሕ ርእይቶታት ክቐርብ ፀኒሑ፣ ሪፎርም ናይ UN፣ ሪፎርም ናይ ሰኩሪቲ ካውንስል፣ UN ከሕይል ኣለዎ፣ ከምዚ ክኸውን ኣለዎ፣ ኣህጉራዊ ሕጊ ክኸብር ኣለዎ፣ ምእዙዝነት ናይ ሕጋውነት ክነግስ ኣለዎ ዝበሃል ዘረባታት ዕበስ ዕበስ እናተባሃለ ዳርጋ ብግስ ብል ይኹለፍ፣ ብግስ ብል ይኹለፍ። ምክንያቱ ኣይሕልፍዎን እዮም፣ ናብ ከምኡ ዝኣመሰለ ኣይከይድን። ሎሚ ዓለም፣ ህዝብታት ናይ ዓለም ብጀካ ሰብ ፍሉይ ረብሓ ዘካይድዎ ቃልሲ እንድሕር ኣሎ፣ ፍትሓዊ ርትዒ ዘለዎ ዓለማዊ ስርዓት ክህሉ ይኽእል ኣለዎ። እዚ ወርልድ ኦርደር ኣሎ ዝበሃል ዘሎ፣ እዚ ኦርደር እዚ ናይ ጫካ ግዝኣት እዩ፣ ናይ ጫካ ስርዓት እዩ። እዚ እናፈለጥና ዝሓለፍና ሓሊፍና ኣለና። እንድሕሪ ሕጂ እውን ካብ ቃልሲ ዓዲ ኣይንውዕልን። ብቐንዱ ግን ምስ ኣብ ከባቢና ዘሎ ኩነታት እናተዛመድና ክንሰርሓሉ ዘለና እዩ። ገርመና እውን የብሉን። እዚ ማለት ዝሓለፈ እገዳ በየናይ መንገዲ ኣልዕል ኣቢልካ ትጥቀም? ጀኖሳይድ፣ ዓመፅ፣ ዕንወት ናይ ንብረት፣ ናይ ኩናት ገበናት ከከም ድለ ኣበይ ኣሎ እቲ ጭብጥታት መርትዖ? ኣበየናይ መስርሕ ብሕጋዊ ገባብ ተወሲኑ? ድሕሪኡ ከዓ ናይ ሳዕቤናቱ ተሓታቲ መን ይኸውን? 9 ዓመት ኣብ ልዕሊ ህዝቢ ኤርትራን ኣብ ኤርትራን ዝወረደ በደል ብዘይሕጋዊ ውሳኔ መን ተሓታቲ? መን ክሕሶ ፅባሕ ንግሆ? እዚ ሕጂ ዝውሰን ዘሎ ውሳኔታት ከ በየናይ ሕጋውነት ተወሲኑ እሞ ኣበይ እዋን ካሕሳና ክንረኽበሉ ኢና? ኣይንገድፎን እቲ ቃልሲ። ግን እዚ ደምፆ ዘሎ ንገዛእ ርእሱ እዚ ናይ ጫካ ስርዓትን ናይ ጫካ ሕግታትን ስለ ዝኾነ ናይ ህዝብታት ዓለም ቃልሲ፣ ናይ ህዝብታት ዓለም ምሕዝነት፣ ሶሊዳሪቲ እናሓየለ ክኸይድ ክኽእል ኣለዎ። ምክንያቱ ርግኣት ንልምዓት እንተ ደኣ ዝጸሉ መሰረታዊ ረቋሒ ኮይኑ፣ ርግኣት ክመጽእ ምእንቲ ናይ ሓደ ህዝቢ፣ ናይ ሓደ ሃገር ጥራይ ዘይኮነ፣ ናይ ኩሉ ህዝብታት ቃልሲ ክህሉ ይኽእል ኣለዎ። ዝግበር ዘሎ ቃልስታት ኣነ ምስዚ ኣብ 30 ዓመታት ፌይል ዝገበረ ወይ ዝወደቐ ናይ እንኮ ቀጽሪ ኣተሓሳስባታት፣ እቲ ዓለም ናበይ ይኸይድ ከም ዘሎስ ንሪኦ ኣለና እሞ፣ እቲ ቃልሲ መመሊስካ እናሓየልና፣ መኸተና እናደልደልና። ከምዛ ንሪኦ ዘለና ኢና፣ እቲ ዘሎ ኩነታት ካብ ሕጊ ዳርጋ ብዓመፅትን ብሓያላትን ዝተዓብለለ ኣካይዳ ኢና ንርኢ ፀኒሕና ኢሉ። ትኽክለኛ እቲ ንሪኦን ንሰምዖን ዝፀናሕናን ከዓ እሱ እዩ። ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሰፖርት ግበሩ፣ ኮሜንት ናትኩም ግደፉ፣ ከም ወትሩ ናትኩም ደገፍ ኣይተውሕዱ እናበልኩ ምስዚኣ ለበዋ ክገድፈኩም እየ።